بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وأصحابه ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ኣልሓምዱሊላህ፣ ፈድል ናይ ረቢ ዓዲሉና ንነዊሕ ግዜ ኣብዚ ጉዳይ ናይ ተውሒድ ንርኢ ኣለና። እዚ ተውሒድ እዚ ዝሓዘ ሰብ ዓቢ ብልጫ እዩ ዘለዎ፣ ፍሉይ ዝኾነ ደረጃ እውን የውመል ቅያማ ኣለዎ ንዝብል ኣብቲ ዝሓለፈ ጀሚርና ኔርና። ሓንቲ ኣያ፣ እታ ኣያ ኣብ ሱረት ኣንዓም ደላ፣ الذين آمنوا ولم يلبسوا إيمانهم بظلم أولئك لهم الأمن وهم مهتدون ትብል፣ ንዓኣ ጀሚርናያ ኔርና። ኣማን ኣለዎም፣ ሂዳያ ኣለዎም ትብል በጺሕና። ሂዳያ ማለት እዚኣ እታ ካልኣይቲ ብልጫ ናይ ተውሒድ እያ። ኣወለን ኣማን ኣለዎም ክበሃል እንከሎ፣ ኣማን ኣብ ኣዱንያ፣ ኣማን ኣብ ኣኼራ ኣለዎም። ብማዕና እንተ ደኣ ሓደ ሰብ መዋሒድ ኮይኑ፣ ላኢላሃ ኢለላህ ሙሓመድ ረሱሉላህ ምስ በለ፣ ንረቢ ጥራሕ ይልምን፣ ንረቢ ይሰግድ፣ ናብ ረቢ ይጸውም፣ ክልምን ተኾይኑ ንረቢ ይልምን፣ ክውከል ተኾይኑ ናብ ረቢ ይውከል፣ ዕብየት ዓዘማ ክገብር ተኾይኑ ንረቢ ጥራሕ ይዕዝም። ናብ ካሊእ ቁሊሕ ዘይብል እንተ ደኣ ኮይኑ፣ ላ መላኢካ ሙቐረብ ይኹን ናብ ረቢ፣ ወላ ነቢ ይኹን፣ ወላ ሳልሕ ይኹን፣ ናብ ዝኾነ ይኹን፣ ንኹሉ ንሕቑ ሂቡ ናብ ረቢ ጥራሕ ዝተወጀሀ፣ ረበል ዓለሚን ኣብ ኢዱ እዩ ዘሎ ጥቕምን ጉድኣትን ኢሉ ናብ ረቢ ዝውከል ሰብ ዝኾነ፣ እንታይ ኢሉና ረቡና ዓዘ ወጀል? الذين آمنوا ولم يلبسوا إيمانهم بظلم፣ ኢማን ገይሮም ኣብታ ኢማን ቀጥ ዝበሉ፣ ሽርክ ኸዓ ደይሓወሱላ፣ أولئك لهم الأمن፣ ኣማን ኣለዎም፣ وهم مهتدون፣ ሂዳያ ድማ ኣለዎም። ማሻኣላህ። ሂዳያ፣ هذه مزية الثانية من مزايا التوحيد፣ ካብቲ ብልጫ ናይ ተውሒድ እንታይ እዩ እንተ ደኣ ኢልካ፣ ሂዳያ እዩ። وهي حصول الهداية للموحدين المخلصين لله። ኢኽላስ ገይሩ እታ ላኢላሃ ኢለላህ ቀጥ ኢሉ ዝኸይድ ሰብ እንተ ደኣ ኮይኑ፣ أنهم في الدنيا يكونون مهتدين في أعمالهم፣ ዓመል ናቶም ኣብ ሁዳ እዩ፣ ኣብ ቅንዕና እዩ ማለት እዩ። يعبدون الله على بصيرة፣ ምኽንያቱ ንረቢ እዮም ብኣፍልጦ ንረቢ እዮም ዒባዳ ዝገብሩ። ሕማም ኣሎ፣ ናብ ረቢ እዩ ዘሕዊ ይብል። وإذا مرضت فهو يشفين፣ ሓሚመ ረቢ እዩ ዘሕዊ፣ ስኢነ ረቢ እዩ ዝህብ፣ ሽግር ወሪዱ ሽግር ዝቕንጥጥ ረቢ እዩ ይብል። ኩሉ ዒባዱ ናብ ረቢ እዩ። سالمين من الشرك في الأعمال፣ ኣብ ሽርኪ ዝበሃል ኣይወድቁን እዮም። ኣይ ዓመል ሊላህ እዮም ዝሰርሕዎ ማለት እዮም። وسالمين من البدع والخرافات፣ ሓድሽ ምህዞታት ተባሂሉ ወይ ብሕልሚ ርኤ ኢሎም ኣይኮኑን ዝኸዱ። እንታይ ደኣኒ ረቢ ዝበላን ረሱል ዝበላን ብኣ ስለ ዝኸዱ ረብል ዓለሚን ሂዳያ ይህቦም። بخلاف أهل الشرك፣ ኣብ ሽርክ ዘሎ ግን ብዙሕ ይመከሩ፣ ብዙሕ ይጸገማቱ ማለት እዩ። فإنهم غير مهتدين في الدنيا፣ ኣብ ኣዱንያ ሂዳያ የብሎምን። ኢሂ ሎም መዓልቲ ኸ ሕልሚ ተራእዩ፣ ናይ ሕልሚ ናይ ፉላን ናይ ፉላን እንዳበልካ ናብ ልቦም ሙሸተት እዩ ማለት እዩ። በቲ ሓደን በቲ ሓደን ክብል እዩ ዝውዕል። ከምኡታት መዓልታት ይቆጽር፣ ረቡዕ ከም ዝሎ፣ ሓሙስ ከም ዝሎ እንዳበለ ሸርዒ ዘየምጽኦ ረበል ዓለሚን ብኡ እዩ ዝጓዓዝ ማለት እዩ። ኩላ ግዜ ኸዓ ቅሳነት ኣይረክብን እዩ። ላኪን በዓል ተውሒድ ተኾይኑ ኣብ ሂዳያ እዩ ዘሎ። ኣማ ኣብ ሽርክ ደሎ ኣብ ደላል እዩ ደሎ። لأنهم يعبدون الله ويخلطون العبادة بالشرك። ንረቢ ዒባዳ ገብር እየ ይብል እዩ። ላኪን ኣብኣ ድማ እንታይ ይሕውሰላ ማለት እዩ? ናብ ዘይረቢ። ወይ እዚኦም ናብ ረቢ ከብጽሑን እዮም፣ ወይ እዚኦም ክሽፍዑን እዮም እንዳበልካ እቲ ልቢ ናብ ካሊእ የማዕዱ ማለት እዩ። ላኪን ብሓቂ መዋሒድ ተኾይኑ ሸፋዓ ድሽፍዕ ረቢ ዝሃቦ፣ ረቢ ዘፍቀደሉ እዩ። ስለዚ ሸፋዓ ተደልየ ካብ ረሱል ሸፋዓ እንተደለና፣ ካብ ሳልሒን ሸፋዓ ተደለና ንረቢ ኢና እቶም ድሽፍዑ ክሽፍዑና ወፍቕ ያዕኒ ኢልካ ንረቢ ኢኻ ትልምን። ናብ ረቢ ጥራሕ ኩሉ ኩነታትካ ምስ ረቢ ኢኻ። ምኽንያቱ ረበል ዓለሚን ናብ ቃልካ ትዛረቦ ድዩ ናይ ልብኻ ድዩ ኩሉ ዝፈልጥ ረቢ ስለ ዝኾነ ናብ ረቢ ጥራሕ እዮም ዘማዕድዉ ማለት እዮም። أما الذين خلطوا مع التوحيد፣ ምስቲ ዒባዳ ሽርክ ዝገበሩ ግን يعبدون الله ويعبدون غيره فهم ሂዳያ የብሎምን ማለት እዩ። إذن መዋሒድ ረብል ዓለሚን ክልተ ነገራት ይህቦ ማለት እዩ። المزية الأولى الذين آمنوا ولم يلبسوا إيمانهم بظلم أولئك لهم الأمن، الأمن من العذاب። ረብል ዓለሚን ኣማን ኣለዎም ኢሉ። ሽርክ ዘይገበረ ሰብሲ ኣማን ሂበየ ኢሉ። ረበል ዓለሚን ላ ዩኽሊፉ ልዊዓድ፣ ዋዕዲ ዝኣተወ ረቢ ኣይኻልፎን እዩ ማለት እዩ። ኣልኣምኑ ሚነል ዓዛብ። ካልኣይ ድማኒ ኣልሂዳያ ሚነ ደላል፣ ካብ ጥፍኣት ድማ ረቢ ይሕልዎ ማለት እዩ። ብሓይሱ ኣነሁ ያዕቡዱ ላህ ዓላ በሲራ ወዓላ ኑሪን ወቡርሃን፣ ኣብ ኑር እዩ ዝኸይድ። ኣላሁ ኣክበር። ኣልሓምዱሊላህ፣ እቲ ኒዕማ ናይ ተውሒድ፣ እቲ ብሓቂ ተውሒድ ዝሓዘ ሰብ ሽርኪ ዘይገብር ኑር እዩ፣ ኣብ ሂዳያ እዩ ዝጓዓዝ ማለት እዩ። ሙተቢዓን ሊሱነት ነቢ ሰለላሁ ዐለይሂ ወሰለም። እዚኣ ረሱል ገይሮማ ድዮም? እወ ይገብራ። እዚኣ ረሱል ዘተግበርዋ ድዮም? እወ ንሕና ድማ ንገብራ። እዚኣ ሰሓባ ኢሎማ ድዮም? እወ። ብናይ ረብን ብናይ ረሱልን ብናይ ሰሓባ እንዳበለ ኣብ ብርሃን እዩ ዝጓዓዝ ማለት እዩ። የምሺ ዓለ ጃደቲ ሰሒሕ፣ ኣብታ ቅንዕቲ ይኸይድ ማለት እዩ። ኣማ ካብ ተውሒድ ዘላገሰ ሰብ ተኾይኑ ላኪን ይትዕብ ነፍሰሁ ወይትዕብ ገይረሁ ኣብ ኣዱንያ፣ ንርእሱ ትዒቡ ንኻሊእ ሰብ ድማ የትዕብ ማለት እዩ። ምኽንያቱ ሙተፈርቅ እዩ ደሎ እቲ ልቡ፣ ናብ ሓደ ዝተወጅሀ ኣይኮነን ማለት እዩ። ወነስኣሉ ላህ ሰላማ ድማ የተቀደም ኢለ ናር፣ ኩለማ ቶባ እንተ ደኣ ደይሉ እንዳተጓዓዘ እንዳተጓዓዘ ከሎ ናብ ምንታይ እዩ ዝቐርብ ደሎ እንተ ደኣ ኢልካ ናብ ሓዊ ጀሃነም እዩ። ነስኣሉ ላህ ሰላመተ ወልዓፍያ። ወሊዛሊክ ረቡና ዓዘ ወጀል ኣብ ቁርኣን እንታይ ኢሉ? ፈኢማ ያእትየነኩም ሚኒ ሁዳ ፈመን ተበዐ ሁዳያ ፈላ የድሉ ወላ የሽቃ። ያዕኒ ናይ ረቢ ስብሓን ወተዓላ መንገዲ ዝሓዘ፣ ፈመን ተበዐ ሁዳይ ኢሉ ረቡና ዓዘ ወጀል፣ እቲ ናተይ ሓበሬታ፣ እቲ ናተይ መንገዲ፣ እቲ ነቢያት ሒዞሞ ድመፁ ንዑ ሒዙ ዝኸይድ፣ ፈላ የድሉ ወላ የሽቃ፣ ኣይጠፍእን እዩ፣ ኣይቅርስስን እዩ፣ ኩላ ግዜ ስዒድ እዩ ዝኸውን ማለት እዩ። ላ የድሉ ፊ ዱንያ ዓን ልሓቅ፣ ኣብ ኣዱንያ ካብቲ ሓቂ ኣይርሕቅን እዩ። ብኣዩ ድኸይድ፣ በቲ ሓቂ ክኸይድ እዩ። ሊኣኑ ሙዋሕድ ስለ ዝኾነ ረቢ እውን ክውፍቆ እዩ ማለት እዩ። ወላ የሽቃ ፊ ልኣኺራ፣ ኣብ ኣኺራ ድማ ክንደይ ሰባት ኣለዉ ዋሸቅዋህ ድብሉ፣ ድቕርስሱ፣ ኣብ ዓዛብ ድኣትዉ ኣለዉ። ላኪን ሙዋሕድ ምን ኣህል ላኢላሃ ኢለላ ተኾይኑ ላ የሽቃ ፊ ልኣኺራ። ወሃዛ ደማኑን ሚነላህ፣ እዚ ደማን እዩ፣ ውሕስነት ናይ ረቢ ስብሓን ወተዓላ ቃል ዝኣተወልና እዩ ማለት እዩ። ሊመን ተበዐ ልቁርኣን፣ ቁርኣን ዝተኸተለ፣ ወሱነት ነቢይ ሰለላሁ ዐለይሂ ወሰለም ዝተኸተለ፣ ላ የድሉ ፊ ዱንያ ወላ የሽቃ ፊ ልኣኺራ። እዚ እምበኣሪ ፈድሊ ናይ ተውሒድ ማለት እዩ። ፈድሊ ናይ ተውሒድ ነቢይና ሙሓመድ ዓለይሂ ሰላቱ ወሰላም ብርሃን ይተዓደሉ፣ ኣብ ብርሃን እዮም ገዲፎምና። ሓዲስ ኣብ ሪዋየት ልቡኻሪ ወሙስሊም ኣሎ። ሓዲስ ዑባዳ እብኒ ሳምት እንታይ ኢሎም ኣነቢ ዓለይሂ ሰላቱ ወሰላም? መን ሸሂደ ኣን ላ ኢላሃ ኢለላህ ዋሕደሁ ላ ሸሪከ ላህ፣ ብሓደ ረቢ ዝኣመነ ሰብ፣ ላኢላሃ ኢለላህ ዝበለ፣ ብማዕና ላ ማዕቡዳ ብሓቂን ኢለላህ ማለት እያ እዛ ላኢላሃ ኢለላህ። ብጀካ ሓደ ረቢ ብሓቂ ዒባዳ ዝግብኦ የለን። ብሓሶት ብዙሕ እዩ ዘሎ። ብሓሶት ዝውከልዎም፣ ዝሓርድሎም ብዙሕ ነገራት ኣሎ። ላኪን ብሓቅ ላኢላሃ ኢለላህ ላ ማዕቡድ ፊል ውጁድ ብሓቂን ኢለላህ፣ ብሓቂ ዒባዳ ዝግብኦ ብጀካ ሓደ ረቢ የለን ዝበለ። ሹፍ፣ ነቢ ሰለላሁ ዐለይሂ ወሰለም እንታይ ኢሎም? መን ሸሂደ ኣን ላኢላሃ ኢለላህ ዋሕደሁ ላ ሸሪከ ላህ። እታ ላኢላሃ ኢለላህ እኮ ዋሕደሁ ላ ሸሪከ ለሃ፣ ላኪን ታእኪድ ፈውቀ ታእኪድ ማለት እዩ። ላኢላሃ ኢለላህ ትብል ዋሕደሁ ላ ሸሪከ ለሁ ትውስኸላ ማለት እዩ። ሓደ እዩ፣ ሸሪክ ዝበሃል የብሉን፣ ዝነፍዕ፣ ዝጎድእ፣ ዝጠቅም የለን ብጀካ ሓደ ረቢ ትብል ማለት እዩ። ዒባዳ ዝግብኦ ንሓደ ኣላህ ጥራሕ እዩ ትብል ማለት እዩ። ዋሕደሁ ላ ሸሪከ ላህ ወኣነ ሙሓመደን ዓብዱሁ ወረሱሉሁ፣ ሙሓመድ ድማ ዓብዱላህ ወረሱሉሁ ኢሉ ዝመስከረ፣ ወኣነ ዒሳ ዓብዱላሂ ወረሱሉሁ፣ ዒሳ እውን ዓለይሂ ሰላም ዓብዲ ናይ ረቢ ወረሱሉ ኢሉ ዝመስከረ፣ ወከሊመትሁ ኣልቃሃ ኢላ መርየም፣ በታ ከሊማ ኩን ትብል ረብል ዓለሚን ዝኸለቆ እዩ፣ ወሩሑን ሚንሁ፣ ካብተን ኣርዋሕ ሓንቲ ሩሕ ዝተሰኹዓሉ እዩ ሰይድና ዒሳ እውን። ካሊእ ስልጣን ዘለዎ ኣይኮነን። ኢዘን ዓብዱላህ ወረሱሉሁ ወከሊመትሁ ኣልቃሃ ኢላ መርየም ወሩሑን ሚንሁ፣ እዚ ዝያዳ ክንትንትኖ ኢና። ወልጀነተ ሓቅ፣ ጀና ሓቂ እዩ። ወናረ ሓቅ፣ ሓዊ ጀሃነም እውን ሓቂ እዩ ዝበለ፣ ኣድኸለሁ ላሁ ልጀና፣ ረበል ዓለሚን ጀና የእትዎ ኢሎም ኣነቢ ዓለይሂ ሰላቱ ወሰላም። ኣድኸለሁ ላሁ ልጀና ዓላ ማ ካነ ሚነል ዓመል፣ ብዝሃለዎ ይሃለዎ ስርሑ ስኒ ጀና ከእትዎ እዩ ረበል ዓለሚን ኢሎም። እዚ ኣብ ሪዋየት ልቡኻሪ ወሙስሊም ይርከብ። እዚ እንታይ ማለት እዩ? እታ ተውሒድ፣ እታ ዓቂዳ ቀጥ ኢሉ ድኸደ ስኒ ኣብኣ ድተጓዓዘ መጨረሽኡ መምለሲኡ መዕቆቢኡ ጀና ትኸውን ኣላ ማለት እዩ። እምበኣር ትንታኔ ናይዚ ሓዲስ እዚ ትሕዝትኡ መን ሸሂደ ኣን ላ ኢላሃ ኢላላህ ያዕኒ ነጠቀ ብሸሃዳ ዓሪፈን ሊማዕናሃ። መን ሸሂዳ ክብሉ ከለዉ ነቢ ዓለይሂ ሰላቱ ወሰላም ዝመስከረ ማለት እዩ። መስካራይ ድምስክር ድማ ድረኣዮን ድወዓሎን እዩ። ኣስላማይ ድማ ልክዕ ከም ዝረኣዮ እዩ፣ ልክዕ ከም ዝወዓሎ እዩ፣ ዘጠራጥር የብሉን። የሽሃዱ ኣን ላ ኢላሃ ኢላላህ፣ ብጀካ ሓደ ኣላህ ካሊእ የለን ይብል ማለት እዩ፣ ይምስክር። ነጠቃ ብሸሃዳ ተንጡቅ፣ ናይ ግድን ክትብላ ኣለካ ብመልሓስካ ማለት እዩ። ዓሪፈን ሊማዕናሃ፣ ማዕና ናታ እውን ክትፈልጣ ኣለካ። ዓሚለን ቢሙቅተዳሃ፣ ንሳ ትእዝዞ ድማ ብኣ ይኸይድ ማለት እዩ። ላኢላሃ ኢለላህ እንታይ እዩ ድእዝዝ? ላኢላሃ ኢለላህ ዝበለ ዶ ንኩሉ ራሕሪሑ ዒባዳ ንኣላህ ስብሓንሁ ወተዓላ ጥራሕ እዩ ዒባዳ ዝገብር። ሙቂነን ቢሃ፣ ምንም ዘጠራጥር የብሉን። ዋ ገለሲ ገለ ዶ ይሕግዝ ይኸውን? ያዕኒ ውላድ ተሰኣንኩ ይህብ ድዩ እንድሕር ትብል ኮይንካ፣ ውላድ ድህብ ረቢ እዩ። ዋ ሓሚሙ ደሎሲ ገለ የሕውየልና ዶ? ላ፣ ድሓመመ ደሕውዮ ረቢ እዩ። ያዕኒ የቂን ክህልወካ ኣለዎ፣ ምንም ዘጠራጥር ክህልወካ የብሉን። ብጀካ ረቢ፣ ብጀካ ሓደ ኣላህ ካሊእ የለን ድበለ ማለት እዩ። ሊኣነሁ ላ የክፊ ተለፉዝ ብሸሃዳ፣ ጥራሕ ብቓልካ ምባል ደይኮነ፣ ማንም ሰብ እኮ ላኢላሃ ኢለላህ በል ኢልካዮ ክብላ ይኽእል እዩ። ላኪን እታ ትብላ ደለኻ ድማ ማዕናኣ ፈሊጥካ ምንም ዘጠራጥር እውን ክህልወካ የብሉን ማለት እዩ። ኣንጥቁ ወልዕልሙ ወልዓመሉ፣ ክትብላ ብመልሓስካ ክተረጋግጻን ክትፈልጣን፣ ከምኡ ድማ ብትሕዝቶ ናታ ክትከይድ ማለት እዩ። ብማዕና ብኣን ዩፍሪደ ላሃ ብልዕባዳ፣ ኣብ ዒባዳ ንኣላህ ስብሓን ወተዓላ ንዑ ጥራሕ ተብሕቶ ማለት እዩ። ወየትሩኩ ዒባደተ ማ ሲዋሁ፣ ንኻሊእ ንኹሉ ትገድፍ ማለት እዩ። ሃዛ ማዕና ሸሃደቱ ኣን ላ ኢላሃ ኢለላህ። ፈኢዛ ለም የንጡቅ ቢሃ፣ ወላ ኣነ ደሓን ይኣምኖ እየ ዝትብልዎ ዘለኹም፣ እዋ ሓደ እዩ እሞ ላኢላሃ ኢለላህ በል ደሓን ፈሊጠ ኣለኹ ብልበይ እንድሕሉ፣ ላ፣ ላኢላሃ ኢለላህ ክትብላ ኣለካ። ላ ዩሕከም ብእስላሚ፣ ሓደ ሰብ ኣስላማይ እዩ ዝበሃል ናይ ግድን ብመልሓሱ ኣሽሃዱ ኣን ላ ኢላሃ ኢለላህ ዝበለ እዩ። ገለ ገለ ኣለዉ፣ ዳዕዋ ጌርካሉ ገለ እዚኣ ዝበልኩማ ሓቂ ኣብለካ እሞ ንዓ በል ሸሃዳ ላኢላሃ ኢለ ደሓን ኣኽለኒ እዩ ብልበይ እንድሕር ኢሉ፣ ላላ፣ ናይ ግድን ክትብላ ኣለካ ይበሃል ማለት እዩ። ብኣን የንጡቅ ብላ ኢላሃ ኢለላህ። ከምኡ እውን ነቢ ዓለይሂ ሰላቱ ወሰላም ኣብ ካሊእ ሓዲስ እንታይ ኢሎም? ኡሚርቱ ኢሎም፣ ተኣዚዘ ኢሎም፣ ኣን ኡቃቲለ ናስ፣ ንደቂ ሰባት ክቃለሶም ክቃተሎም ተኣዚዘ ኢሎም፣ ሓታ የቁሉ፣ ሪኢኻ፣ ሓታ የቁሉ፣ ክሳብ ዝብሉ ላኢላሃ ኢለላህ። ኢዘን ክትብላ እዩ ዘለካ ማለት እዩ። ወከዛሊክ መን ነጠቀ ቢሃ ብሊሳንሁ ወላኪነሁ ላ ያዕተቂድሃ ፊ ቀልቢሂ ሃዛ ኣይደን ለይሳ ብሙስሊም። እንተ ደኣ ላኢላሃ ኢለላህ ኢሉ ብመልሓሱ ብውሽጢ ኸኣ ዲኣመነላ ተኾይኑ እውን እዚ እውን ኣስላማይ ኣይኮነን። እዚ እንታይ ይበሃል? ሙናፊቅ ይበሃል። እቶም ሙናፊቂን ይብሉ እዮም ነይሮም፣ ላኢላሃ ኢለላህ ይብሉ፣ ምስ ረሱል የማን ጸጋም ይብሉ። ኣብታ ሓቂ ክትመጽእ ከላ ከምዚ ብቀዝወት ኡሑድ ዝተረኸበ ማለት እዩ። ኣብ መንጎ ኣግዲዖሞም 7000 ዝኾኑ እንዳኸዱ ከለዉ ፍርቂ ገለ 300 ዝኾኑ ሙናፊቂን ጸኒሖም ተመሊሶም ማለት እዮም። ነስኣሉላህ ሰላመተ ወልዓፊያ። ወሊዛሊክ ብልቡ ኢልዋ፣ ብቃሉ ኢልዋ ብልቡ ተዘይኣሚኑላ ድማ ኒፋቅ እዩ። ደሓን ብልበይ ኣሚነያ ኣለኹ ብመልሓሰይ ኣይብላን እየ ተኢሉ ድማ እዚ ድማ እስላማይ ኣይትብሎን ኢኻ። ኣማ ልሙእሚን ልሙስሊም ላኢላሃ ኢለላህ ሙሓመድ ረሱሉላህ ኢሉ ዝምስክር እዩ ማለት እዩ። ወሊዛሊክ ገለገለ ሰባት ኣለዉ ንብላ ኢና ይብሉ ላኢላሃ ኢለላህ ይሰግድ የብለካ። ተረኣኻዮ ድማ ንዘይረቢ ኸይዱ ስጁድ ክገብር ትሪኦ፣ ናብ ዘይረቢ ኸይዱ ድማ ክሓርድ ትሪኦ፣ ወይ ድማ ክማጻባዕ ትሪኦ፣ ወይ እውን ተወከለና ይብል። ንሞይቱ ደሎ ካሊእ ዓለም ደሎ ኣብ መሬት ተቐቢሩ ተደብዲቡ ደሎ ሓመድን እምንን ጸቒጥዎ ደሎ ተወከለኒ ወይ ተሓደረኒ እንተ ደኣ ኢልዎ እዚ ኸጠር እዩ፣ እዚ ሓደገኛ እዩ ማለት እዩ። ወሊዛሊክ እታ ላኢላሃ ኢለላህ ዝበለ ሰብ የቂን ክህልዎ ኣለዎ፣ ናይ ብሓቂ ከረጋግጽ ኣለዎ። ብጀካ ረቢ ስብሓን ወተዓላ ተዘይኮይኑ ኩሉ ዝውንን ካሊእ መክሉቅ ደዒፍ እዩ ክትብል ኣለካ ማለት እዩ። ከምኡ ድማ ብቃሉ ዘይበላ ገለገለ ኣለዉ እንተ ደኣ ዘይኢሎማ ኮይኖም ድማ ከምዚ ኣብ ደይ እስልምና ጽንሕ እሞ ዳዕዋ ጌርካሉስ ኻላስ ኣሚነያ እየ ብልበይ ይብለካ። ብኣፉ እንተ ደኣ፣ ብቃሉ እንተ ደኣ ደይልዋ እውን እስላማይ ክትብሎ ኣይትኽእልን ኢኻ። ሙናፊቕ ዝበሃል ከ እንታይ? ብኣፉ ይብላ፣ ብልቡ ድማ ደይኣምና እንተ ደኣ ኮይኑ ማለት እዮም። እዚኦም ሙናፊቂን እዚኣቶም እቶም ድበኣሱ እዮም። ምኽንያቱ የታልል ኣሎ ማለት እዩ። በዱንያ ኢለያ እየ ይብል ኣሎ ብቃሉ፣ ላኪን ብልቡ ግን ኣይበላን፣ ብልቡ ግን ኣይኣመነላን። ወሊሃዛ ረቡና ዓዘ ወጀል ብዛዕባ እቶም ሙናፊቂን እንታይ ኢሉ? ኢነ ልሙናፊቂነ ፊ ደርኪ ልኣስፈሊ ሚነ ናር ኢሉ። ወለን ተጅዳ ለሁም ነሲራ። እቶም ሙናፊቂን ኣብቲ ዝበኣሰ ዝተሓተ ናይ ሓዊ ጀሃነም እዮም ዝኣትዉ ኢሉ። ወለን ተጅዳ ለሁም ነሲራ፣ ዘዐውቶም ከኣ የለን። የውመል ቅያማ እታ ሓቂ ሒዙ ድመጸ እዩ ድዕወት ደኣ እምበር፣ ሓቂ ሸፊኑ ዝመጸ ኣይዕወትን እዩ። ምኽንያቱ ኣብ ኣዱንያ ከለዉ የንጥቁንሃ ላኢላሃ ኢለላህ ንብል ኣለና ይብሉ ነይሮም። ምስቶም ኣስላም ኮይኖም ንሰግድ ኣለና፣ ንጸውም ኣለና ይብሉ ነይሮም። ተረኣኻዮ ላኪን ልቡ ምስ ኣስላም ኣይኮነን ነይሩ። በል ጽልኢ ነይርዎ ከማን ናይ እስልምና። ሃዛ ሁወ ልሙናፍቅ፣ ነስኣሉላህ ኣሰላመተ ወልዓፍያ። ረቢ ካብዚ ከምዚ ይሓልወና ወዙርያቲና። ፈልሓስል ካብዚ ናይዚ መን ሸሂደ ኣን ላኢላሃ ኢለላህ ዋሕደሁ ላ ሸሪከ ላህ ክብሉ ከለዉ ሰይድና ሙሓመድ ሰለላሁ ዐለይሂ ወሰለም፣ ብማዕና ኣኑጥቁ ቢሃ፣ ብቃልካ ትብላ፣ ወልዓመሉ ወልዕልሙ ብማዕናሃ፣ እቲ ማዕና ናታ እውን ክትፈልጥ ኣለካ፣ ወልዓመሉ ብሙቅተዳሃ፣ በቲ ትሕዝቶ ናታ ድማ ክትሰርሕ ኣለካ ማለት እዩ። እዚኣ እታ ላኢላሃ ኢለላህ ትብል ደላ ማለት እዩ። ላኢላሃ ክትብል ከለኻ ኩሉ ነገራት ነጺግካ፣ ኢለላህ ቱስቢት ሊላሂ ዓዘ ወጀል፣ ንረቢ ጥራሕ እዩ እቲ ዒባዳ ዝግባእ ኢልካ ተረጋግጽ ኣለኻ ማለት እዩ። ኩሉ ባጥል እዩ፣ ኩሉ ዘይቅኑዕ እዩ። እታ ቅንዕቲ ግን ናይ ኣላህ ስብሓን ወተዓላ ንረቢ ጥራሕ ዒባዳ ትገብራ፣ ንሳ እታ ቅንዕቲ ትብል ማለት እዩ። ወሊዛሊክ ረቡና ዓዘ ወጀል እንታይ ኢሉ? ዛሊከ ቢኣነ ላሃ ሁወ ልሓቅ፣ ዛሊከ ቢኣነ ላሃ ሁወ ልሓቅ ወኣነ ማ የድዑነ ሚን ዱኒሂ ሁወ ልባጥል ወኣነ ላሃ ሁወ ልዓሊዩ ልከቢር። ኣላሁ ኣክበር። ግልፂ ዝኾነት ኣያ። ኣልሓቅ፣ እቲ ሓቂ፣ እቲ ዒባዳ ዝግብኦ ብሓቂ ኣላህ ስብሓነሁ ወተዓላ እዩ። ዛሊከ ቢኣነ ላሃ ሁወ ልሓቅ ወኣነ ማ የድዑነ ሚን ዱኒሂ፣ ንረቢ ገዲፎም ንኻሊእ ዝፅውዕዎ ዘለዉ ግን ሁወ ልባጥል፣ ንሱ ናይ ጥፍኣት እዩ፣ ንሱ ናይ ቅንዕና ኣይኮነን ማለት እዩ። ኢዘን እዚኣ ድማ ቢኣነ ላሃ ሁወ ልሓቅ ወኣነ ማ የድዑነ ሚን ዱኒሂ ሁወ ልባጥል ትብል ደላ፣ ላኢላሃ ኢለላህ ክትብል ከለኻ ኩሉ ንዘይረቢ ዝፍፀም ዒባዳ ነፂግካ ናብታ ተውሒድ ናይ ላኢላሃ ኢለላህ ተረጋግፅ ኣለኻ ማለት እዩ። የእኽዋን፣ ሃዚህ ልከሊማ ከሊመቱን ዓዚማ። እዛ ላኢላሃ ኢለላህ ዓባይ ቃል እያ። ጃአት ፊ ልቁርኣኒ ቢለፍዚሃ፣ ብቃላ በዛ ላኢላሃ ኢለላህ ኣብ ቁርኣን ልከሪም ተጠቒሳ ኣላ። ምኽንያቱ ዓባይ ከሊማ እያ። ወጃአት ቢማዕናሃ ከማ ፊ ቀውሊሂ ተዓላ ፈዕለም ኢሉ ረቡና ዓዘ ወጀል፣ ፈዕለም ኣነሁ ላኢላሃ ኢላ ሁ። ፈዕለም፣ ፍለጥ ኢኻ፣ ብጀካ ሓደ ኣላህ ካሊእ ብሓቂ ኢላህ ዒባዳ ዝግብኦ የለን። ኢነሁም ካኑ ኢዛ ቂለ ለሁም ላኢላሃ ኢለላህ የስተክቢሩን። ላኢላሃ ኢለላህ በሉ ክብልዎም እንከለዉ ትዕቢት ይሕዞም ነይሩ። ኢነሁም ካኑ ኢዛ ቂለ ለሁም ላኢላሃ ኢለላህ የስተክቢሩን ወየቁሉነ ኣኢና ለታሪኩ ኣሊሃቲና ሊሻዒሪን መጅኑን። ንሕና ነዚ ገጣማይ ዝኾነ ሰብ ንዑ ክንክተል ክንብል እዚ ናይ ኣቦታትና ኣይንገድፎን ኢና እብሉ ነይሮም። ነስኣሉላህ ሰላመተ ወልዓፍያ። ነቲ ቁርኣን ብኸምዚ ይርእይዎ ነይሮም። ወጃአት ብማዕናሃ፣ ብማዕና ናታ ድማኒ ከምቲ ናይ ሰይድና ኢብራሂም ዝበልዎ፣ ወኢዝ ቃለ ኢብራሂሙ ሊኣቢህ ወቀውሚሂ ኢነኒ በራኡ ሚማ ተዕቡዱን ኢለ ለዚ ፈጠረኒ። ርኢኻ፣ እዚኣ ሕጂ ክልቲኤን ሒዛ ኣላ። ኢነኒ በራኡ እንተኢሉ እታ ላኢላሃ ኣላ ማለት እዩ። ኢነኒ በራኡን ኢለ ለዚ ፈጠረኒ ክብል ከሎ ድማ ብጀካ እቲ ዝፈጠረኒ እንተኢሉ ድማ እዚኣ ኢለላህ ኣስቢታ ኣላ ማለት እዩ። እዚኣ ኣብ ሱረት ዙኽሩፍ ደላ ብማዕና ናታ ነታ ናይ ላኢላሃ ኢለላህ ዝያዳ ተብርሃልና ኣላ። ወኢዝ ቃለ ኢብራሂሙ ሊኣቢህ ወቀውሚሂ ኢነኒ በራኡ ሚማ ተዕቡዱን ኢለ ለዚ ፈጠረኒ፣ ብጀካ እቲ ዝፈጠረኒ ኢሉ። ኢነኒ በራኡን ክብል ከሎ ብማዕና ላኢላሃ ማለት እዩ። ኢለ ለዚ ፈጠረኒ ድማ ኢለላህ ማለት እያ። እዚኣ እታ ላኢላሃ ኢለላህ ትብል። መን ሸሂደ ኣን ላ ኢላሃ ኢለላህ ወኣነ ሙሓመደን ዓብዱሁ ወረሱሉሁ። ወሃዛ የዱሉ ዓላ ኣነሁ ላ የክፊሂ ሸሃደቱ ኣን ላ ኢላሃ፣ ላ ኢላሃ ኢለላህ ጥራሕ ምባል እኽልቲ ኣይኮነትን፣ ምስኣ ድማ ተቋሪና ትኸይድ ካብኣ ዘይትፍለይ እውን ኣላ። ንሳ ድማ ሸሃደቱ ኣነ ሙሓመድ ረሱሉላህ። ሓደ ሰብ ኣነ ላ ኢላሃ ኢለላህ ጥራሕ ክብል እየ፣ ብሙሓመድ ረሱሉላህ ላ እንተ ደኣ ኢሉ ኣስላማይ ኣይኮንካን ይበሃል ማለት እዩ። ለም የድኹል ፊል ኢስላም። ሊኣነ ሃዚሂ ቀሪና፣ እዚኣ ካብቲ ኣይትፍለይን እያ። ምኽንያቱ ላ ኢላሃ ኢለላህ ሒዙልካ ድመጸ ዘምሃረና መን እዩ? ሁዋ ሙሓመድ ረሱሉላህ። ንሙሓመድ ረሱሉላህ ዓለይሂ ሰላቱ ወሰላም እንተ ደኣ ዘይኣሚንካ ብ ላ ኢላሃ ኢለላህ ጉድለት ኣለካ፣ ወላ ሓንቲ ተቐባልነት የብሉን ማለት እዩ። እዛ ላ ኢላሃ ኢለላህ ሙሓመድ ረሱሉላህ ክልቲኤን ተቋሪነን እየን ዝኸዳ። ክልቲኤን ሩኩን ሚን ኣርካን ልኢማን እየን። ሩኩን ሚን ኣርካን ልእስላም እየን። ወሊሃዛ ኩላ ግዜ ስለ ዝቋረና ኣብ ኣዛንና ኣሽሃዱ ኣን ላ ኢላሃ ኢለላህ ኢሉ ወኣሽሃዱ ኣና ሙሓመደን ረሱሉላህ ይብል። ያ ሰላም፣ ክልቲኤን ብሓደ እየን። ኣብ ኢቃማ ኣላሁ ኣክበር ኣላሁ ኣክበር ኢሉ ኣሽሃዱ ኣን ላ ኢላሃ ኢለላህ፣ ኣሽሃዱ ኣን ላ ኢላሃ ኢለላህ፣ ኣሽሃዱ ኣና ሙሓመደን ረሱሉላህ ይብል ማለት እዩ። ኣብ ኹጥባ ወኣሽሃዱ ኣን ላ ኢላሃ ኢለላህ ወኣሽሃዱ ኣና ሙሓመደን ረሱሉላህ፣ ክልቲኤን ተቋሪነን እየን ትኸዳ ማለት እየን። ኢዘን ወኢዛ ጃኣት ላ ኢላሃ ኢለላህ ዋሕደሃ፣ ሓደ ሰብ እውን ላ ኢላሃ ኢለላህ ክብል ከሎ ምስኣ እንታይ ኣትያ ኣላ ማለት እዩ? ሙሓመዱን ረሱሉላህ ድምነን ኣትያ ኣላ ማለት እዩ። ወኣነ ሙሓመደን ዓብዱሁ ወረሱሉሁ ኢሉ ዝኣመነ ክብሉ ከለዉ ኣነቢይ ሰለላሁ ዐለይሂ ወሰለም ሃዛ ነፍዩን ልልኢፍራጥ ወተፍሪጥ፣ ወሰን ምሕላፍ የለን፣ ካብቲ ሓቂ ድማ ምጉዳል የለን ማለት እዩ። ብማዕና ሙሓመድ ዓብዱሁ ወረሱሉሁ፣ ዓብድ ናይ ረቢ ክትከውን፣ ባርያ ናይ ረቢ ክትከውን፣ እዚ ዓብዪ ደረጃ እዩ። ወሊዛሊክ ረቡና ዓዘ ወጀል ንረሱል ዓለይሂ ሰላቱ ወሰላም ዓብዲ ይብሎም ነይሩ ማለት እዩ። ረበል ዓለሚን ዓብዲ ኢሉ እንድሕር ደኣ ሽሂዱልካ ድማ ካብዚ ንላዕሊ ደረጃ የለን ማለት እዩ። ወኢን ኩንቱም ፊ ረይቢን ሚማ ነዘልና ዓላ ዓብዲና ኢሉ። ወኢን ኩንቱም ፊ ረይቢን ሚማ ነዘልና ዓላ ዓብዲና ኢሉ። ኣብቲ ናይ ሱረት ልእስራእ ከ እንታይ ኢሉ? ሱብሓነ ለዚ ኣስራ ቢዓብዲሂ ለይለን ሚነ ልመስጅድ ልሓራሚ ኢለ ልመስጅድ ልኣቅሳ። ኢዘን ሱብሓነ ለዚ ኣስራ ቢዓብዲሂ፣ ዓብድ። ወፊ መቃም ልኢንዛል ድማ ኣልሓምዱሊላሂ ለዚ ኣንዘለ ዓላ ዓብዲሂ ልኪታብ ኢሉ። ዓላ ዓብዲሂ ኣይ ዓላ ሙሓመድ ዓለይሂ ሰላቱ ወሰላም። ተባረከ ለዚ ነዘለ ልፉርቃነ ዓላ ዓብዲሂ ሊየኩነ ልልዓለሚነ ነዚራ። ረበል ዓለሚን ፉርቃን ቁርኣን ኣውሪዱሉ ዓላ ዓብዲሂ ናብ ረሱል ዓለይሂ ሰላቱ ወሰላም ሊየኩነ ልልዓለሚነ ነዚራ። ወኢን ኩንቱም ፊ ረይቢ ሚማ ነዘልና ዓላ ዓብዲና ክብል ከሎ፣ እዚ እምበኣረይ ወኣሽሃዱ ኣና ሙሓመደን ዓብዱሁ ወረሱሉሁ ክትብል ከለኻ፣ ሁወ ዓብዱን ላ ዩዕበድ። ረሱል ዓለይሂ ሰላቱ ወሰላም ዓብዲ ናይ ረቢ እዮም፣ ኣይዕበዱን እዮም፣ ኣይትግዝኦምን ኢኻ ዓለይሂ ሰላቱ ወሰላም። ወረሱሉን ላ ዩከዘብ፣ ከምኡ ድማ ልኡኽ ናይ ረቢ እዮም፣ ኣይትሕስዎምን ኢኻ። በል ዩጣዑ ወዩተባዕ። ረሱል ዓለይሂ ሰላቱ ወሰላም ትምእዘዞም፣ ሕራይ ኢልካ ድማ ትኽተሎም እዮም። ፈለይሰ ለሁ ሚነ ልዕባደቲ ፊ ሸይ። ንረሱል ንግዝኦም ንሰግደሎም ማለት ኣይኮነን። ንረሱል ንዕዝሞም፣ ነኽብሮም፣ ብመንገዶም ድማ ንኸይድ። ስለዚ ዝኾነ ይኹን መኽሉቅ ፍቱው እንተ ደኣ ኮይኑ ናብ ረቢ፣ ካብኡ መደድ ይኹን ካብኡ ሓገዝ ይኹን ኣይንጠልብን ኢና። ከም ረሱል ዓለይሂ ሰላቱ ወሰላም ኣቕረብ ድማ ናብ ረቢ ዝኾኑ ድማ ተኸተልዎም ስለ ዝተባሃልና ደድሕሪ ረሱል ኢና ንኸይድ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎም? መን ሸሂደ ኣን ላ ኢላሃ ኢለላህ ዋሕደሁ ላ ሸሪከ ለህ ወኣና ሙሓመደን ዓብዱሁ ወረሱሉህ ወኣና ዒሳ ዓብዱላሂ ወረሱሉህ ወከሊመቱሁ ኣልቃሃ ኢላ መርየም ወሩሑን ሚንሁ። እዚ ኩሉ እዚ ድመስከረ፣ ጀና ሓቂ እዩ ዝበለ፣ ወናሩ ሓቅ ዝበለ፣ ኣድኸለሁ ላሁ ልጀና ዓላ ማ ካነ ሚነል ዓመል። ዝኾነ ይኹን ስርሑ ብዘየገድስ ረበል ዓለሚን ጀና ከእትዎ እዩ ኢሎም። ኢዘን ዓብዱሁ ወረሱሉሁ ማለት ናይ ረሱል ዓለይሂ ሰላቱ ወሰላም ደረጃኦምን ዕብየቶምን ኣሎ ማለት እዩ። ካብ ደረጃኦም ከይተጉድል ተጠንቀቕ። ክብረት ናይ ረሱል ዓብዩ እዩ፣ ደረጃኦም ዓብዩ እዩ። ንዕኦም ከኣ ከይትልምን፣ ካብ ካሊእ ድማ ከይትኣቱ። ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎም? ላ ትጥሩኒ ከማ ኣጥረት ነሳራ እብኒ መርየም። ተጠንቀቑ፣ ከምቲ ነሳራ ዝገበርዎ ንዒሳ እብኒ መርየም፣ ከምኡ ዝያዳ ካብቲ ቅኑዕ መንገዲ ከይተሕልፉኒ። ኢነማ ኣና ዓብዱን፣ ኣነ ባርያ እየ፣ ፈቁሉ ዓብዱላሂ ወረሱሉሁ። ባርያ ረቢ፣ ልኡኽ ረቢ በሉ ኢኹም ኢሎም ማለት እዮም። ወሊዛሊክ ኣነቢ ዓለይሂ ሰላቱ ወሰላም እንታይ እዩ እቲ ስርሖም እንተ ደኣ ኢልካ፣ ድተቐቢሎም ኣብጺሖምልና፣ ንሕና ድማ ኑዓዚሙሁ፣ ነኽብሮም፣ ንፈትዎም። ኣነቢ ዓለይሂ ሰላቱ ወሰላም ኣፍደል ልመኽሉቅ ኣብዚ ዱንያ እዚ ኩሉ መኽሉቅ፣ ያዕኒ ካብ ኣቦና ኣደም ጀሚርካ ክሳብ የውመል ቅያማ ዘሎ መን እዩ መኽሉቅ ዓብድ እቲ ዝበለጸ እንተ ደኣ ኢልካ፣ ሁወ ነቢ ዓለይሂ ሰላቱ ወሰላም። ላኪን ደረጃ ናይ ረቢ የብሎምን ማለት እዮም። ወሊዛሊክ ረቡና ዓዘ ወጀል ለይሰ ለከ ሚነል ኣምሪ ሸይ ኣው የቱበ ዓለይሂም ኣው ዩዓዚበሁም ፈኢነሁም ዛሊሙን። ለይሰ ለከ ሚነል ኣምሪ ሸይ፣ እስኻ ትውንኖ ነገር የብልካን ኢልዎም ንረሱል ዓለይሂ ሰላቱ ወሰላም። ባዕሎም እውን ነቢ ዓለይሂ ሰላቱ ወሰላም ክብሉ ተኣዚዞም። ኣብ ቁርኣን ረቡና ዓዘ ወጀል እንታይ ኢሉ? ቁል ላ ኣምሊኩ ሊነፍሲ ነፍዓን ወላ ደራ፣ ኣነ ንነፍሰይ ይኹን ከምኡ ድማ ንኻሊእ ዝውንኖ ጥቕምን ጉድኣትን የለን። እንታይ ደኣኒ ኣነ ዓብዱላሂ ወረሱሉሁ እየ፣ ንዓይ ተኸተሉ ኢሎምና። ብዛዕባ እዚ እንሻ ኣላህ ኣብቲ ድመጽእ እውን ብዝያዳ ክንትንትኖ ኢና። ወነስኣሉላህ عز وجل بمنه وكرمه أن يوفقنا لما فيه الخير والصلاح، وصلى الله وسلم على نبينا محمد.